many parts of the world, rivalry between two men has shaped the course of nations. In Sudan, two generals have torn the country apart in a brutal civil war. Nearby in Ethiopia, two men plunged the nation into a devastating war as they too sought power and control. On the other side of the world, in Venezuela, the tussle between two men brought the country into political crisis. Now the same is happening again in South Sudan. Two men and their volatile rivalry may take the country to the brink of civil war. On one side is the President Salva Kiir, and on the other, his first Vice President Riek Machar. So what's their story? Both of them. እንታይ ንርኢ ኣለና ኣብዚ ኣሜሪካ ሓድሽ ስትራቴጂ ኣብ ኣፍሪካ ኣብ ተውፅኣሉ ዘላ ተመሳሳሊ ኩነታት ኣብ ዘለዎ እዩ ምክንያቱ እቲ ካንትሪ ስትራቴጂ ናይ ኣሜሪካ ነዚ ኩነታት እዚ ዘግሃደ እዩ ንሱ ድማ ኣፍሪካ ብብዙሕ ፀገማት ብፍላይ ቀርኒ ኣፍሪካ ድማ ኣብ መንጎ ዝተፈላለዩ ሓይልታት ብዝግበር ዘሎ ኩነታት ሃገር ኣብ ሃገራት ማለት እዩ ኣብ ከቢድ ሕብድሆ ወዲቐን ኣለዋ ኣብ ሱዳን البرهان مس حميت بزبلشم زقبر وزلو ناي بروكسي وور نتهاجر أف كمي وري أوريد والو رينا لنا لذي ناي السودان قداي ولا حنت مزازة مزير خبي أمريكا جن أبز قداي زي مزازة مخد جبر كم زلوا كتزارب جميرالا أبز كانتر استراتيجياتهم كريكم يبزع بعض قداي زي رقيها مالو كاوكازيلو أب إثيوبيا أمينا إثيوبيا over simplify أم جرمو أبي أحمد مس دبرتين ستيل نبكينات كخدو خمس خلوي زر رزلو أبي أحمد مس فانو أبي أحمد مس شنه أبي أحمد مس أب عفار زول حيلتات لزنا إثيوبيا is quite difficult and very complex جد fake زخون story around مسو تتحدث سلزلو نحجي أقالي لو ما يمزلو أبزي أنا BBC report by the way زي نقطن قال ተመሳሳሊ ወላ በዓለም ደረጃ እዚ ዓበይቲ ሃገራት ንሓትሕቶም ዝባልዕሉ ዘሎ መድረኽ እዩ ዘሎ ስለዚ ኣብ መወዳእታ እንታይ ኢና ንርኢ ዘለና ነገራት ኣዝዮም ከበድትና ኮኑ ይኸዱ ስለ ዘሎ መጀመርያ ኣብዚ ሕጂ ንመን እዮም ዝርዩ ዘሎ ጉዳይ ናይ ደቡብ ሱዳን ለደቡብ ሱዳን ዘለኹም ኩነታት ናይ ደቡብ ሱዳን ካብ ግዜ ናብ ግዜ እናበኣሰ ይኸይድ ከም ዘሎ ኢና ንርኢ ዘለና ኣሜሪካ ድማ ወላ እኳ ነዚ ሃገር እዚኣ እንተደይረቑ ሓታ ናይዚ ሃገር እዚኣ ሽግር ብተደጋጋሚ ክትዛረበሉ ፀኒሓያ ኣብ መንጎ ክልተ ሓይልታት ሲልቫ ኬርን ማሻርን ዘሎ ጉዳይ ኣብ ሓደ ኣብ ዝኾነ ይኹን ግዜ ናብ ኩናት ክኸይድ ከም ዝኽእል እዩ ዝንገር ስለዚ ቀርኒ ኣፍሪካ ናይ ሱዳን ጉዳይ ኣብ ኣዝዩ ዝሕዝን ኩነታት ኣሎ እናበልና ከለና እዚ ንሪኦ ዘለና ናይ ሱዳን ንጎምሸት ንሪኦ ዘለና ደቡብ ሱዳን ተጎረቤት ናታ ናብኡ ትኸይዳላ ናይ ኢትዮጵያ ጉዳይ እውን ካብኡ ዝሓይሽ ኣይኮነን ኣብ ሶማልያ ዘሎ ኩነታት ኣሜሪካ ብዝገለፆቶ ኣብ ዝቐረባ እውን ኣዝዩ ሓደገኛ እዩ ዘሎ የሚሎም ናይ የመን ጉዳይ ክንደይ ግዜ ሪፖርት ጌርናልኩም ኣለና ስለዚ ጅቡቲ ጥራይ ኣብቲ ከባቢ ኤርትራ ኦፍ ኮርስ ውሽጣዊ ኩናት ነተሓደ ድወጋሉ ሃገር የለን ኤርትራ ኣብ ኤርትራ ከምኡ ዝበሃል የለን ብሓፈሻ ኣብ ጅቡቲ ስቲል ከምኣቶም ተደይኮነ ምቅንቃን ወይ ምትፍናን ኣሎ እዩ ስለዚ እቲ ዞባና ኣብ ከመይ ኩነታት ወዲቑ ከም ዘሎ ንምግንዛቡ ዝኣክል ኢና ንገብር ዘለና እዚ እቲ ሓደ እዩ ኣሜሪካ ግን ብዓይኒ እዚ ጥራይ ኮነት እንትሪኦ ዘለና እቲ ጉዳይ እቲ ካልእ ጉዳይ ድማ ኣሎ እሱ ድማ ነዚ ድማ ወሲኾም እዮም ዝርእይዎ ዘለዉ Ethiopia released a strongly worded statement addressing the long-standing dispute over water rights. This document was issued just days ahead of pivotal meetings scheduled to take place in Burundi. These upcoming talks are widely viewed as a potential turning point, as they may determine whether the Cooperative Framework Agreement, CFA, and the Nile River Basin Commission, NRBC, will officially enter into force. The ministry's statement focused heavily on the legal history of the river. It explicitly criticized what it termed colonial-era treaties. Historically, agreements signed in 1929 and 1959. ስለዚ እንታይ ኢና ንርኢ ዘለና ከምቲ ቅድሚት ንሪኦ ፀናና ኣብ መንጎ ኢትዮጵያን ግብፅን ዘሎ ድማ ካብ መዓልቲ ናብ መዓልቲ እናከፍአ ዝኸይድ ዘሎ ኩነታት ንርኢ ኣለና ኢትዮጵያ ንግብፂ ሂባታ ዘላ ድማ ኣዝዩ ኣቆጣዕን ግብፃውያን ድማ ኣብ ዝኾነ ይኹን ሞሜንት ስጉምቲ ክወስዱ ከም ዝኽእሉ እዩ ዝንገር ዘሎ ኣዝዮም ተቆጢዖም ከም ዘለዉ ስለዚ ኣሜሪካ ብኩሉ ዓይኒ እያ ትሪኦ ዘለና እቲ ቦታ እቲ ስለዚ ካብዚ ተበጊስና ክንሪኦ ከለና ኢና እቲ ንእሽተይ ነዚኣ ጽنيلا كريكمي أبتي كانتر استراتيجيك من لسكالنا هجي بزع نجار كتري تخليهم مجمريا ثلاثة جزء زلوا وين يرت استراتيجي كابز ثلاثة جزء بزعب أفريقيا بكنيت زاري ما مالوسكي فرق جزء فرق جزء رايدي كونها ولا كل باراجراف كتب لنا تخليها specifically إن أفريقيا يلوم غيرهم ما زلوا مالتي زيجي أبناء أمريكا عيني أفريقيا كند منتاي تحتي وريدا خمزلا ويود كسا كندي تحد زخونه أتمامتها قبل عليها كمزلو نخن جنزبي لنا نبزحات يرتراين ون شركة قبرو ويرلو which is good سلازي بزعب أفريقيا كرو خلو زبلو وزلو مجمّر يا sometimes زبلو زلو
America First strategy centers on sovereignty, national interest, and prioritizing US citizens and workers. ስለዚህ ናይ ኣሜሪካ ስትራቴጂ በአፍሪካ ይኹን ብዓለም ኣብ ናይ ኣሜሪካ ረብሓ ዘተኮረ እዩ። እዚ ከዓ ልኡላውነት ኣሜሪካ ናይ ኣሜሪካ ረብሓ ከምኡ ድማ ቀዳምነት ናይ ኣሜሪካ ካምፓኒታትን ዜጋታትን ሰራሕተኛታትን እዩ። correction of past errors, critique post Cold War policies of globalism, free trade, and overextension emphasizes Trump's course correction. دونالد ترامب መንገዲ ክቕይር እየ ክብል ከሎ እንታይ ዓይነት መንገዲ ንምቕያር እዩ? ቅድሚ ሕጂ ዝተኻየደ ከምታ ፕሬዚደንት ኢሳያስ ክብላ ፀንሐ ኣብ ዝዑል ኩናት ኣብ ግዜ ዝዑል ኩናት ወይ እውን ዝዑል ኩናት ምስ ተዓወትና ዝተኸተልናዮ ሰፊሕ ዝኾነ ዓውለማ ወይ ከዓ ግሎባሊዝም ከምኡ ድማ ናፃ ዕዳጋ ወይ ናፃ ትሬድ ንግዲ ብናፃ ንግዲ ተባሂሉ ምስ ኩሉ ዝግበር ዝነበረ ኦቨር ኤክስቴንሽን ማለት ድማ ልዕሊ ዓቕምካ ምዝርጋሕ ነዚ ገዲፍካ መንገዲ ዓሪኻ ኣብ ከባቢኻ ጥራይ ሓያል ክትከውን ኣለካ ምስ ኣገደሲ ድማ ሽርክነታት ክትገብር ኣለካ ዝብል እዩ። ፒስ ትሩ ስትሬንግስ ካልእ ሰላም ብሓይሊ ሓያላት ክንከውን ኣለና ሰላም ንኸንዕቅብ። ስለዚ ወታደራዊ ቁጠባዊ ቴክኖሎጂካዊ ሱፕሪዮሪቲ ክህልወና ኣለዎ ፀብለልትነት ክህልወና ኣለዎ ዝብል ነዚ ኢንቨስትመንት ክንገብር ኮይና ድማ ፀጋታትና ኣብዚ የድሊ ከነባኽን የብልናን ዝብል እዩ። ሓምሸቲ ድማ ናን ኢንተርቨንሽኒስት ባያስ ብዝተኻለና መጠን እንታይ ማለት እዩ? ሃይ ባር ፎር ፎሬን ኢንቮልቭመንት ባት ፍሌክሲብል ሪያሊዝም ኢን ዲፕሎማሲ። ስለዚ ኣብ ካልኦት ሃገራት ዘይምትትታው ወይ እውን ናይ ምትትታው ፖሊስናትና ኣፀቢቕና ክንዕፅሮ ኣለና። ኣገዳሲ እንተኮይኑ ጥራይ ተደይ ኮይኑ ኣብ ናይ ሃገራት ውሽጣዊ ኩነታት ክንኣቱ ወይ እውን ሬጂም ቼንጅን ካልእን ምግባር ከነወግድ ኣለና እዮም ዝብሉ ዘለው። ካልእ ፕራይመሲ ኦፍ ኔሽንስ ዝኻ nation states as fundamental units, skepticism toward transnational institutions. Exactly. እንታይ ብሎ መሰረት ናይቲ ኩሉ ክንገብሮ እንደል ድማ nation state as fundamental units ኩሉ ትንገብሮ ምስ ሃገራት ከም በዓል ዩሮፒያን ዩኒዮን ዝበሃል ወይ እውን ኢጋድ ዝበሃል ወይ እውን I don't know ኣዝያን ዝበሃል ከምኡ ኣሜሪካ ኣይትደልን እያ። ስለምንታይ ትስክሪት ይደሊ ሃገራት ክእከቡ ከለዉ ንኣሜሪካ ዓበይት ፓወር ሓይሊ ኣለዎም ኔጎሽት ክገብርዋ። ስለዚ በብንኣሽቱ ኔጎሽት ክገብርዋ እያ ትደሊ። ብኡ መንጠር ድማ ዶናልድ ትራምፕ ኣብ ስልጣን ካብ ዝመፅእ ንኤውሮጳዊ ሕብረት ነታ ፕሬዚደንት ናይ ኤውሮጳ ሕብረት ክረኽባ ይደልን እዩ። ምስ መን ይራኸብ? ምስ ናይ ጀርመን፣ ምስ ናይ ጣልያን፣ ምስ ናይ ዩኬ ኣብ ኣሜሪካ ክኸዱ ከለዉ ይሓፍሩ እዮም። ምስ ዓብ ቁጠባ ክትወዳደር ኣይትኽእልን ኢኻ። ኤውሮጳዊ ሕብረት ክመፁ ከሎ ግን ዓብ ቁጠባ እዩ። ስለዚ እዝን ክብል ይኽእል እዩ። ዳትስ ዋይ ኣሜሪካ እንታይ ይመርፁ ኣለዉ? ሕብረት ኣፍሪቃ ገለመለደ ይኮነ ከም ሃገራት ሃገር ብሃገር ምስኦም ኢና ዲል ክንገብር ዘለና ዝብል ኮንሰፕት ኢና ንርኢ ዘለና። ስለዚ ከምኡ ድማ ናሽናል ጎልስ ንኣሜሪካ ቀዳምነት ናታ ድማ ፕሮቴክት ሶቨሬኒቲ ቦርደርስ ኤንድ ኢንፍራስትራክቸር። ስለዚ ንዓታቶም ልኡላውነቶም ዶባቶም ከምኡ ድማ ትሕተ ቅርፅናቶም ከተኩሩ ከም ዝኽእሉ build the world's most powerful military and nuclear deterrent። ስለዚ ወታደራዊ ዓቕምናትና እቲ ዝሓየለ ክኸውን ክኽእል ኣሎ። ከምኡ ድማ reindustrialize ኢንዱስትርያላዊ ዓቕምናትና ደጊምና ክንሕይሉ ኣለና። ቁጠባ ናይ ኣሜሪካ ድማ ከም ብሓድሽ ክንሃንፁ ኣለና እዮም ዝብሉ ዘሎ። ብዛዕባ ኣፍሪካ እንታይ ኢሎ ብዛዕባ ኤርትራ ካብ ከመይ ጠቂሶማ ንዝብል ድማ ንርኢ። ኣፍሪካ ምስ በሉ ካብታ ፋይል ኣብኣ ከላ ቀዲሐ ደምፃኽዋ እዚኣ for far too long America policy in Africa has focused on providing and later on spreading liberal ideology. ስለዚ ናይ ኣሜሪካ ፖሊሲ ኣብ ኣፍሪካ ጌጋ ከም ዝነበረን ክእርሞ ከም ዘልዩን እዮም ዝገልፁ ዘለዉ። ንነዊሕ እዋን ናብ ምንታይ ዘተኮረ እዩ ነይሩ? ምሕጋዝ ፕሮቫይዲንግ ናይ ጥዕና ድዩ ናይ ገለ ሓገዝ ትብ ቀሲልካ ድማ እንታይ ነቲ ሊበራል አይዲዮሎጂ ናይ ዲሞክራሲ ናይ ገለ ንዑ ከም ትዝርግሕ ንዑ ክዝርግሓሉ ትኽእል መንገዲ ምፍጣር እዩ ነይሩ። The United States should instead look to partner with selected countries to ameliorate conflicts, foster mutually beneficial trade relationships, and transition from a foreign aid programs paradigms to an investment and growth paradigm capable of harnessing Africa's abundant natural resources and latent economic potential. ስለዚ ኣሜሪካ ድሕሪ ሕጂ ብኸመይ ክትከይጠክትክል ኣለዋ እዮም ዝብሉ ዘለዉ። ምስ ውሕዳት ሃገራት select countries ውሕዳት ሃገራት ንዓና የዋፁና ምሳና ክኸዱ ክእሉ እዮም። ርግኣትን ከምኡ ድማ ናይ ተዋሓደቲ መንግስቲ ዓቕሚ ኣለዎ ንብሎ ምስኦም ክንወግን ኣለና። እዚ ኸ እንታይ እዩ? ንክልተና ከረብሕ ዝኽእል ናይ ትሬድ ሪሌሽንሽፕ ናይ ንግዲ ዝምድናታት ክንገብር ኣለና። ካብ ናይ ፎሬን ኤድ ወይ እውን ብረድኤት እናገበርካ ንገብሮ ዝነበርና ዝምድናን ኣተሓሳስባን ወፂና ኣብ ናይ ኢንቨስትመንትን ናይ ዕቤትን
حدش التحساسبة paradigm مالت حدش التحساسبة كنبلنا خلينا capable of harnessing Africa's لذين أفريقيا تجاتات كنتكم يعلو خلو دما بحجك ما تزغل عبيك وطبعوي جواتنا أفريقياون كنتكم المنتان أمنا investment زتكري ما أزن كنكتلا لنا زبليو أبزعجين تايبل له opportunities for engagement could include negotiation settlements to ongoing conflicts لذي قال ناي صمدو عدلات زلو أبو يبلو أب شجرات نفتح له زلنا نابنت ناي ديمقراطية ريبابليك كونغو مس رواندا زنبرة كالا دما السودان لذي ناي دي ار سي رواندا درو معلبة غيرنا لنا next step دما السودان لذي السودان أتوقرناتهم كم زلا نسمع لنا كابو قصي لهم دما preventing new ones حدش كوينات نغيمصو دما كن عقت علينا حدش كوينات وي اغرغر كيمص كن عقت علينا نايمن اثيوبيا اريتريا صوماليا سلازي اثيوبيا ارترا صوماليا زلو دما جينا يجمرنا لو كي جمره كن عقتو لنا سلازي نابابي عمت تدويلو زنبره انتي مخانو نمردو نلبام عمتلو كم زخونينا نرزلنا اكال نايت استراتيجي غزياو سكونت ديكوني اكال نايت استراتيجي ابي احمد امريكا تدقفني يعني ارترا كورر زبل زلو وصو حسوت راي ديكوني انت غير كاي خصحنا يا خاطراي انصرب حنا امريكايزي لذي هذا كابتي ابي احمد تحر كورر يا كنا جبرينا بل تعغرغر زنبره كم زي كون دما زفل زلو اكال نايتي امريكا نز استراتيجي سلدي تغفاي كتيلو دما انتي بلالو زينا ايرتران اثيوبيان زخون يخون كينات خيمت تطاو كنبلالنا يبلو as well as actions to amend our approach to aid and investment كمرما أب أفريقيا زنبرنا استراتيجي ناي رديتن ناب investment جت هنكيرا لنا example the Africa grows and opportunity act بعال زمز بعال رواندا نقبر لنا ويكا دي أرسن نقبر لنا we must remain wary of resurgent Islamist terrorist activity in parts of Africa while avoiding any long-term American presence or commitment. سكالدم تايبل له قال نايزي إسلاموي ترنافتات زبال زولن عدما كان عاصون تطو كان بلن كنت أرى لنا جن حنت تايبل له بزخونه يقول من قدي نوح وان كأسر الناس غل عينت مبسعة كنجبر يبلنا سلازي لعلت إنك غير كنجبرها لنا يبلو سلازي أمودا تمر بنمتانا توم تاي the United States should transition from an aid-focused relationship with Africa to trade and investment-focused relationship favoring partnership with capable, reliable states committed to opening their markets to U.S. goods and services. سلازي مس أفريقيا دهر عجي بردئت نا USAID بعلوي وردئت ديو قال نا يتعنادي وقال نهبنا نقبرزنا برنا زمدنا قريفنا مس بإنفستمنت بوفري بغلط أباك نتأساسر لنا مس من كيبلو هاجرات عقمنا تندل زخوني زت أمامنا مس أمريكا ركبك قبر زغلا ننا أمريكا كامباني تاد دماء عداقن خافتا زغلا كونا اللواني بلو an immediate area for U.S. investment in Africa with prospect for a good return on investment include an energy sector, critical minerals development. لذي ناي energy كم دما ناي معدنات قلت زبالة زمدناتات كنجبر نخلي بالالو لذي تفعل عليه زمدناتات نخجبرو يقوى كم زلوين عن رزالنا نزازر بازيا المحيدة معالتات ماركو روبيو نيجيرنا يريو. Say, we're going to help you with your healthcare needs. Then we would drive over to Northern Virginia somewhere, find an NGO, one of these organizations, give them all the money, tell them go to this country and do their healthcare program for them. That NGO would then take about, some percentage of that money for their overhead and administrative costs. And by the time it got down to it, the host country had very little influence. Exactly. بزعبا قداينا NGO كساكن دي بلشونا يفتر كم زنبرن تجنزب كتحجزوا زي حسب كم مبزعتو أبنا إنجو تات علاماتاتن أبزيد اللي بلشونا دايزو خيدن برنابتي كتحجزوا ويون كسر حلو زي حسب كعلامة يخيد كم زنبرن سلازي سخون يكون حجزات كتجبرتو خين كام بغتا مستن هجرات تزراريبكا أبت هجرات كجبر زخل تكبراوي سرح دايناهم في التنزلنا لما لسات عن تبى تنكف زبل بقوم ناس قدايزي سبوجيرو كردوز خالص سب أقدم أوروبا حبرت نيرو الله قبلنا غيرين بين اللوي أنت عينة اللوي تسلد اللوي نتي أب نكو قطرة عالمنا ممسع لتواصلوا تجباتوا خينو دي تبوليسيتات تصريح له ديو أنت عصرات قديفهم لنا بين خبابتات الكاخ ذرب كان مزعجز ولا خلطات جن نتي مسجار واي ترانزيشن ذو كل حونتات الله توم عبيتي تواصلاتي بحالو أمريكان لحر سرعنا هم قداميتي نا أمريكا بوليسيتات
ኣብዚ ሓለፈ 30 ዓመታትን ሕጂ እንታይ ይኸውን ኣሎ ትራምፕ መፂኡ ንብዙሕ ነገራት ይሐቁን እዩ ዘሎ ብዙሕ ኣርስታት ኣሎ ሓደ ክዝረበሉ ዝከኣል ግን እቶም ንእንኮ ቀፅራዊ ስርዓት ንምህናፅ ወይ ንምስራት ክህልውሎም ተባህሉ ክልታት ናይ ፅልዋ ምዕባይ ተረጋጊፁ ኣይተረጋገፀን እዚ ሕጂ ትራምፕ ዝዛረበሉ ዘሎ ብዓለም ደረጃ ናይ ኣሜሪካ ፅልዋ ናይ ኣሜሪካ ሓይሊ ከተረጋግፀሉ ትኽእል ኩነታት ክትፈጥር ምእንቲ ምስ ኣሜሪካ ዓባይ ንምግባር ዝበሃል ኣተሓሳስባ ንገዛ እርሱ ዘረጋግፆ ነገር እንድሕር ኣሎ ኮይኑ እቲ ተኣወጀ ፖሊሲታት ኣይሰርሐን ኣሜሪካ ብቁጠባ ታዝሓየለት ክትከውን ተባሂሉ ተዘርበሉ ሽዑ እንኮ ቀፅራዊ ስርዓት ናይ ሓደ ሓይሊ ናይ ሓደ ወገን ፅልዋ ንሱ ከዓ ናይ ዓለም ፀጋታት እናገበትካ ይኹን እናወሰድካ እዚኣ ዝብላ ዘሎ ወላ ሓንቲ ቃል ክንውስኸላ ንኽእል የለን ስለዚ ኣሜሪካ ድሕሪ ነዊሕ ዓመታት ምንቅስቓሳ እስትራቴጂናታ ክትቅይር መሪፃ ኣላ ምናልባት ቡጌራ ድማ ናብ ፅቡቅ ደረጃ ክትከይድ እሞ ኣብ ዘይተደልየ ሓደጋታት ካብ ትፈጥሮ ድማ ንዓለምና ሰላምን ርግኣትን ክትባ ተስፋ ንገብር በዚ ኮይኑ በቲ ዓለምና ትቕየር ኣላ ሕጂ ኣብቶም ዘይቅየሩ ጎረባብትና ክምለስ ምክንያቱ ንሕና በዞም ዘይቅየሩ ጎረባብቲ መኺልና ስለ ዘለና መሰረታዊ ነገር ስለ ወንዙ እንዴት ነው የሚያያዘው የሚለውን ሰፋ አድርገን ለማየት እንሞክር። አንደኛው ነገር ኢትዮጵያ የቀይ ባህር ባለቤት ብትሆን ወይም ደግሞ የባህር በር ብታገኝ ምንድን ነው የሚሆነው የሚለው በደንብ መታወቅ አለበት። ምክንያቱም አንደኛው ነገር ከፍተኛ የሆነ የኢኮኖሚ መነቃቃት ኢትዮጵያ ውስጥ ይፈጠራል። ይሄ ከፍተኛ የሆነ የኢኮኖሚ መነቃቃት ኢትዮጵያ ውስጥ የተለያዩ የውጭም ሆነ የሀገር ውስጥ ኢንቨስተሮች ኢንቨስት እንዲያደርጉ ያደርጋል። የኢትዮጵያ ሕዝብ የኢነርጂ ፍላጎቱ በከፍተኛ መጠን ይጨምራል። እንደ ሀገር ያለን ከምትሪእዎ ዘለኹም ህውተታናቶም መወዳእታ ስለዘይብሉ እንታይ እዮም ዝብሉ ዘለዉ መጀመርያ ካብቲ ኣብ ደገ ባሕሪ ከምንጥል ኢና ዝብል ዝነበረ ሕጂ ናብ ምንን እዮም ቀይሮሞ ዘሎት ስትራቴጂ ስለዚ ኣክሰስ ቱ ናብ ቀይ ባሕሪ ክመፅእ እንድሕር ኮይና ብዓብዩ ስለምንታይ ኢና ንሕና ናብ ቀይ ባሕሪ ክመፅእ ንግብፂ ሕማቅ ኮይኑ ዝስምዓ ኩሉ ነገር ናብ ግብፂ እዮም ኣሰጋጊሮሞ ዘለዉ ምክንያቱ ናብ ባሕሪ እንተሰጊርና ቁጠባና ፀቢቑ ክዓብዩ ኣፀቢቑ ምስ ዓበየ ድማ ፀዓት ክንደሊ ኢና ፀዓት ስለንደሊ ድማ ሽዑ እንታይ ክኸውን ይብሉ ኣለው ዲጋታት ክንሰርሕ ኢና ኢሎም ስለ ዝፈርሁ ዘለዉ ዲጋታት ምሰራሕና ማይ ክሓፅረና ካብ ዝብል እዩ ስለዚ ኤርትራ ተቃሊሳ ናፅነታ ንክትረክብ ዝገበረታ ግብፂያ ኣብ ዝብል መደምደምታ በፂሖም ፕሮፓጋንዳ ክሰርሑ ጀሚሮም ኣለዉ እዚ ከዓ ኣብ ልዕሊ ኤርትራ ንሕጂ ጥራይ ዘይኮነስ ንወለዶታት ዝቕፅል ፅልኢ ንክዘርኡ ተበጊሶም ከም ዘለዉ በዚ ኣጋጣሚ ክንርዳእ የድሊ ስለዚ እንታይ ኢና ንድር ዘለና ኩሉ እቲ ዝግበር ዘሎ ኩነታት ከመይ ጌርካ ነዚ ሕጂ ኣብዚ እዋን ምስላጥ ኣብዎም ዘሎ ጉዳይ ናብ ዝመፅእ ወለዶ እውን ከተሰጋግሮ ትኽእል at the core Egypt's Nile philosophy is simple upstream countries must never fully stabilize because stability means development and water use ብሓፈሻ ማይ ኣብ ካልእ ቦታ ኣሎ ምስ ግብፂ ዘለኩም ሽግር የቃፅል ፀገም የብልና ንሕና ንኤርትራ ግን ኣብቲ ጉዳይ ናይ ግብፂ ኣይትእትውዋ ኢና ንብል ዘለና ግን ብዘይ ኤርትራ ፕሮፓጋንዳ ናቶም ኣይሰርሕን እዩ ስለምንታይ ፋኖ ይስዕሮም ኣሎ ሸነ ይስዕሮም ኣሎ ህወሓት ድማ ክገድፈሎም ኣይክድን እዩ ኩላቶም እዚኣቶም ስለምንታይ ትሰዓሩ ኣለኹም ንዝብል መልሲ ስለዘየለ ምስ ኤርትራ ኣላጊብካ ምዝራብ እዩ ወይ እውን ግብፂ ብካልእ መንገዲ ትመፀና ኣላ ወይ እውን ዘይንፈልጦ ሸይጣን መፂና ኣላ ኢኻ ትብል 2015 but they have put aside and the Egyptians are hesitant and also sabotaging some moves of Ethiopia but that shouldn't have been the case among brothers. Now we are seeing an effort, it's a futile attempt I would call it, an effort to encircle Ethiopia where some countries which don't see eye to eye to Ethiopia, some countries which are quote-unquote potential enemies in terms of history and now, like Eritrea, like Egypt, they are trying to encircle Ethiopia, trying to get every country on board so as to abort and to stop Ethiopia's aspiration to have access to the sea. I don't see why the Egyptians benefit out of it by trying to stop what is ኣታሓወይ ኣታ ሰብኣይ ሓወይካ ኢለኻ እቲ ተሓወይ ከማን ስኢልካ ትዋሃብ ቃል ኣይኮነትን ሕማቕ ዳካ ባፍና ክነውፅ ኣይደለና እምበር እንታይ ዝብል ዘሎ መሲልኩም እዚ ሰብ እዚ ኣብዚ እዋን እዚ ካብ ንሪኦ ዘለና ግብፂን ካልኦት ፀላእትና ሓውና ክብለና ፅንሒ ግብጢ ኢሉ ፀላእትና ታሪካውያን ፀላእትና ይድብለና ንዓና ንኤርትራ ማለት እዩ
ክኸቡና ጀሚሮም ኣለዉ ይብል ኣሎ ስለዚ ንዝተፈላለዩ ሃገራት ኣንጻርና እናሰለፉ ክኸቡና ይጅምሩ ኣለዉ ንሕና ባሕሪ እንተረኸብናሲ ግብፂ እንታይ ጎድላ ናይ መን ባሕሪ ኢኻ ክትወስድ ናይ መን ባሕሪ ኢኻ ክትኣቱ ኣንታ ዞም ሰባት እዚኣቶም ጥዕና የብሎምን ስለዚ እቲ ሕልሚ ናቶም ወይ እውን እቲ ኣጀንዳ ናቶም ናይ ጥዕና ኣጠቓቕማ ናይ ባሕሪ ከም ዘይኮነ ኢና ንርዳእ ማለት እዩ ስለዚ ናይ ባሕሪ ኣጀንዳታት ናቶም ብዝሰፍሐ መልክዕ ፕሮፓጋንዳ ናብኡ ኩሉ ነገር ድማ ናብ ግብፂ ናብ ኤርትራን ዘተኮረ ፕሮፓጋንዳ እዩ እዚ ከዓ ውሽጣዊ ሰላም ንክትፈጥር ወይ እውን ውሽጣዊ ፀገምካ መሕቢእ ክደልየሉ ናይ ደገ ፀላእቲ ወይ እውን ታሪካውያን ፀላእቲ ዝበልካዮም መፂኦም ይብፅብፁኻ ከም ዘለው ኣብ ኣዲስ ኣበባ ፅርግያ እንተተዓፅዩ ኤርትራ ብዝሃንደሰቶ እዩ ኣብ ትግራይ ቅልውላው ተፈፂሙ ኤርትራ ዝሃንደሰቶ እዩ ኣብ ኣምሓራ ፋኖ ተስዒርዎም ኤርትራ ያትያቶ ሸነን ተሃሪምዎም ኤርትራ ያወሃንዲሳቶ ወይ ግብፂ ረኺባቶ everything and anything ኣብ ኢትዮጵያ ዘጋጥም ዘሎ ውድቀት ናይ ኣብይ ኣሕመድ ምስ ኤርትራ ወይ እውን ምስ ግብፂ ኣተሓሒዝካ ክትዛረብ ክትክእል ኣለካ ስለምንታይ መህደሚ ወይ እውን መሕቢእ ናይቲ ፍሽለታትካ ስለዝኾነልካ ፅቡቅ ዝኾነ መሕቢእ ድማ ኩሉ ግዜ ይድለያ ፖለቲካ ተደየለ መሕቢእ እንተዘይብልካ ሕቶታት ገጀፍቲ ክመፁኻ እዮም እቶም ሕቶታት ክትምልሶም ኣይትኽእልን ኢኻ and you will be bust ማለት እዩ ስለዚ ከም ትሪእዎም ዘለኹም ባድላን ክራባታን ተሓኒቆም ይመፁ እታ ኣጀንዳ እታ ዘረባ ግን ኩሉ ግዜ ሓንቲ እያ ኤርትራ ምባል እዩ ስለዚ ኤርትራ ኣብ ደገ ባሕሪ ክትበኩም ድሌት የብላን ሸውሃት የብላን ክትበኩም ተኮይና ድማ ብዓለም ለኻዊ ሕጊ ከፊልኩም ርትዓዊ ብዘተኣማምን መንገዲ ተኸይድኩም ጥራይ እምበር ክወረካያ ክጎብጠካያ ንዝብል ኣብ ደገ ባሕሪ ክትህብ ድሌት የብላን እቲ ፅቡቅ ነገር ድማ እንታይ ንብል ፀኒና እታ ቀደም ዘሻደነትኩም ኣሜሪካ ሎሚ ሸውሃት የብላን ብኩናትን ዕንደራን ንስኻትኩም ትፈጥሩ ኣጀንዳ ሸውሃት የብልናን ይብልኩም ኣለዉ ደጋጊሞም ስለዚ እደን ደፍድዳይ እታ ትብልዋ ዘለኹም ምዕፋር ንግዚኡ ክትዓፍሩላ ትኽእሉ ተምፅዎ ነገር ግን የለን ምክንያቱ ኤርትራ ኣብ ኩሉ ግዜ ነፍሳ ክትከላኸል ትኽእል ዓቕሚ ዘለዋ እያ እቲ ፀገም ዓቕሚ ስለዘይብሎም እዮም ብኣፎም ክዓፍሩ ዝውዕሉ ዘለዉ እምበር እዚኣቶም ቀደም ጎቢጦምና በሊዖምና መሃለዉ ዓቕሚ ስለዘየለ ግን ኣብ ዘረባ ጥራይ ዘተኮረ እዩ ካልእ ናቶም ሓሶት ዝኾነ ምኾነ ካልኣይ ዝገደደ ሓሶት ግን ኣብዚ ስምዑ peace agreement between Amhara region and dismissed Fano member face scrutiny as AU, IGAD statements lend credence to signing conflicting statements continue to emerge following the announcement of a so-called peace agreement between the Amhara regional government and Masresha Setie, a dismissed member of the Amhara Fano People's Organization, or AFPO. State media reported on the 4th of December. هذا زحزم في التعمد ما نرلنا أبزتري ولا لهم حبرة أفريقيا كم دما إيجاد تاعدا نا حبرة أفريقيا وكاليتيا سبعي دما نا إيجاد وكالتيوم انتايسك نبروباغندا نا أبي نقدميت نممتع أفكد مع علم دما نتابع محراز قبر زلو سلام كوينات أنصار محراز قبر زلو شاف بسلامه من قد كم زخفتو كم زفتحو نكمسل ما الدناجر كاب IMF وورلد بانك ገንዘብ ንኽወስድ ኣብቲ ብልሽውና ናቱ ኣብ ናይ ብልሽውና ናይ ብልፅግና ሕብረት ኣፍሪካ ኢጋድን ተሳቲፎም ስለምንታይ ከም ንብል ኣለና እቲ ዝፍርም ዘሎ ሰብ ንማንም ፋኖ ዝውክል ዘይኮነ ካብቲ ናይ ፋኖ ብዙሕ ጉጅለታት ዘለዎ ካብቲ ሓደ ክፋል ንሱ ዝውክሎ ካብኡ እውን ዝተሰጎገ ምዃኑን ንማንም ዘይውክል ግለሰብ ኣምፅኦም ኣብ ውሽጢ ደቃይቕ ፕሩፍ ንክኸውን ዝኽእል ዓብ ፕሮፓጋንዳ ብልፅግና ከምኡ ክገብር መጀመሪ ይኮነን ንናይ ሸነን ናይ ኦላን ቃልሲ ብሰላም ፈትሕየ ኢሉ ብዙሕ ድራማ ገይሩ ይቕድሚ ሕጂ ስለዚ እቲ ድራማ ምግባር እቲ ሕብረት ኣፍሪካን እቲ ኢጋድን ኣብ ከምኡ ከኣቱ ምኻሎም ግን ንዓለም ዘስደመመ ነይሩ ካብኡ ቀፂሉ ሰብ ነቲ ጉዳይ ትክርዮ ብዙሕ ስለ ዝፅዕር ዝነበረ ሓደ ነገር ብዛዕባ እዚ ጉዳይ እዚ ኢትዮጵያውያን ነቲ ውድብ ንስ ሰላም ፈሪሙ ዝበሃል ዘሎ ረኪቦም አዛረይቦም ነበር። ከረዥም ጊዜ በኋላ በመቀናጀታችን በጣም ደስ ብሎኛል። አንተንም አድማጮች ትናል። ያው ትናንትና እንደምታስታውሰው አንድ የሐሰት የሰላም ስምምነት ተደርጓል የሚል ዜና ነበር እና እሱን ዜና አስመልክቶ የመንግስት ሚዲያዎች ሲዘግቡ የአፍሪካ ህብረትና ኢጋድ በአደራዳሪነት ተገኝቶ ነበር በፈሃድ እና በአገዛዙ መካከል በተደረገው ስምምነት ማለት ነው። ነበረው ድርድር እነሱ የምናባዊ ድርድራቸውን የሚመለከት ተገኝተው ነበር ያሉት ነገር ነበርና እሱን አስመልክቶ በርካታ ጥያቄዎች ቀርበውልናል። አንድ ሐሰት ነው ግልጽ ለማድረግ ፈጽሞ በሬ ወለድ የሆነ ሐሰት ነው። እሱን አስመልክቶ እኛ ሐሰትልኝ ከምትሪ ወደለኹም ናይቲ ፈሪሙ ዝበሃል ዘሎ ውድብ ሓላፊናቱ ዝኾነ እስክንድር ነጋ ማለት እዩ እቲ ዝበሃል ዘሎ ብዕራይ ወለደ ቦግ ኣቢሎም ሕሱ ኣቢሎም ዘየለ ነገር ድራማ ክገብሩ ከም ዝፈተኑ እዩ ዝነግር ዘሎ። ስለዚ እንታይ ኢና ንርኢ ዘለና ሓሶትን ምትላልን አብይ አሕመድን ብልጽግናን ጥራይ ደይኮነ ብዓብዩ እቲ ሕብረት ኣፍሪካ ዝበሃል ከይሓፈረ
ንኤርትራ ክወረር እየ ንዝብል ዘሎ መግለፂ ከውፅእ ዝሓፈረን ዝተሰከፈን ዝፈርህን ውድብ ንዘየለ ሰላም ኣብ ውሽጢ ደቃይቅ ፕሮፍ ክትገብሮ ንትኽእል ንዓቢ ሽፋን ንኽብ ኢሉ እቲ ዝገብሮ ዘሎ ድራማ ኢና ንርኢ ዘለና ናይ ብሓቂ ዝሕስብ ዩ ነቨር ኮልድ ሂም እቲ ኢጋድ ዝበሃል ወይ እውን እቲ ኣፍሪካ ሕብረት ኣፍሪካ ወላ ሓንቲ ክገብር ዘይክል ርሙስ ትካል ምዃኑ ድማ ደጊሙ ከም ዘነፀረ እዮም ዝነግሩ ዘለው እንታይ ኢና ንርኢ ዘለና እዞም ትካላት እዚኣቶም ንኤርትራ ሓመድ ድፋጫ ፅጊቦማ ዘለው እዮም ኣብ ጥፍኣታ ናብ ፀገማን ኩሉ ግዜ ቁፅሪ ሓደ ዝስለፉ ክኾኑ ከለው ኣብዚ ድማ ኣብ ግዜ እቲ ኣብ ኤርትራ ዝኽተሎ ዝነበረ መሊሱ ሕጂ ድማ ኣብ ፋኖ ከምኡውን ዋላ ኣብ ጉዳይ ናይ ትግራይ እውን ከምቲ ዝድለ ክጓያ ኣይተረኣዩን ንዘየለ ነገር ከምስሉ ግን ኣብ ናይ ሓሶት ድራማ ናይ ብልፅግና ምስታፎም ድማ ንዓታቶም በር ዝመፅእ ለውጢ እኮ የለን ግን ነቲ ንሽተይ ዝነበሮ ሽምን ክብርን ስለ ዝደምሰስዎ ድማ እንኳ ሓጎስ ትኻል ጀነራሎች የመከላከያ ደሞዝ ወደ አካውንት አይገባም። የኢትዮጵያ በባንኮች በኩል በቀጥታ ደሞዝ ሲገባ ወደ ግል አካውንታቸው ነው የሚገባው። ኖርማሊ የመንግስት ሰራተኛ መከላከያ ሄድኳርተር አካባቢ ያሉት ወይ ስታፍ ምናምን አዲስ አበባ ያሉት ሊገባላቸው ይችላል ወደ አካውንታቸው ወይም ትላልቅ ጀነራሎች ከሆኑ የተራ ኮልኮሌ ወታደር ግን ተራ በዚህ በሰሜን ወሎ ከሚዘመነ በአመራሩ የሚገባው ወይ በክፍለ ኣብዚ እንታይ ዝብል ስታሊን ሓደ ገዳሲ ሓበሬታ ይብሎ መስለኩም ኣብ ብልሽውና ኣብ ኢትዮጵያ ከቢድ ምዃኑ ዘሎ ከቢድ ብልሽውና ከም ዘሎ ከም ጀነራላት ልዕሊ ዓቕሞም ገንዘብ ኣብ ምግባት ከም ዘለዉ እንኮላይ በዓል ብርሃን ጁላን ካልኦት ጀነራላትን መዓት ሰፋሕቲ መሬት ኣብ ኣዲስ ኣበባን ከባብን ተዋሂብዎም ኣብ ልዕሊኡ ድማ ነቶም ምስ ትግራይ ወይ ናይ ትግራይ ተወለድቲ ዝኾኑ ኣብቲ ግዜ ኩናት ናይ ትግራይ ንዓኹም ኣይግባአን እዩ ብምባል መንዚዖም ንነፍሶም ገይሮሞ ከም ዘለውን ኣብ ልዕሊኡ ድማ ጀነራል ናይ ሓደ ክፍለ ሰራዊት ዘሎ ደሞዝ ናይቶም ኣብ ትሕቲኡ ዘለው ኣክንዲ ካብ መንግስቲ ቀጥታብቶም ሰራዊት ዝኣቱ ናብቲ ጀነራል ከም ዝኣቱን እቲ ጀነራል ነቲ ደሞዝ ከም ዝህብን ኣብ ካልእ በዚ ምክንያት ድማ እቶም ጀነራላት ነቲ ገንዘብ ይሰርቅዎ እሞ ደሞዝ ኣይመፀና በሉ 2-3 ወርሒ ደሞዝ ከይወሰዱ ኣብ ክልል ኣምሓራ ዝዋጉ ወታደራት ከም ዘለው ዝገልፅ ሞራል ዘይብሉ ሰራዊት ክኸውን ድማ ሓቂ እዩ ምክንያቱ ኣይ ዝፅቡቅ ዕላማ ተቃሊሱ ኣይ ደሞዝ ዝረኺቡ ዋላ እውን እተን ደሞዙ soldiers pay is meager 3000 or 4000 ብር ካብ 3000 ክሳብ 4000 ዝበፅሕ ደሞዝ እዩ ዘለዎም 3000 4000 ብር ክንደይ እዩ ዝኸውን ዘሎ ሎሚ ኣለ ነው ሓንቲ ዶላር 150 እንዲያዋላ ክሳብ 180 ብር በፂሓትሉ ኣብ ዘላ እዚአን ክንደይን ክኾና ናይ ብሓቂ ዘተሓሳስብ እዩ maybe 20 ዶላር ትኾና ንወርሒ ማለት እዩ ብሓፈሻ እቲ ንሪኦ ዘለና ኩነታት ነቶም ሰራዊት ኣዝዩ ከቢድ ከም ዝኾነ ናብ ልዕሊ ድማ ዋላ እውን ነቲ ዘሎ ገንዘብ ከም ዘይርከብን ስለዚ ብሓፈሻ እቲ ፀገም አብይ አሕመድ ብኩሉ መንገዲ ሽግር እናፈጠረ ይኸይድ ከም ዘሎ እዩ ዝንገር ዘሎ prosperity party and the defense leadership conceal the crisis opposition highlight the collapse of banking and payment systems እዚ መዓት ፀገማት ኣብቲ ሃገር እናተኣከበ ይኸይድ ከም ዘሎን ከምኡ ድማ ሕጂ ፐብሊክ ሰርቪስስ ትግራይ ሸትዳውን ዝኾነ ናይ መንግስቲ ሰርቪስስ ባንኪንግ ሲስተምስ እናተዓፅወ ይኸይድ ከም ዘሎን አብይ አሕመድ ዳርጋ ኣብታ ቅድሚ ሕጂ ቅድሚ ኩናት ዝነበረት ኩናት ናይ ትግራይ ቅድሚ ምጅማሩ ዝጥቀመሉ ዝነበረ ታክቲክ ናብኡ ተመሊሱ ከም ዘሎ እዩ ዝንገር ዘሎ ነዚ ጉዳይ እዚ ግን ብምንታይ ይሽፍንዎ ኣለዉ እሳቶም በዛ ለንቀነት ዝረብ ዘላ ጉዳይ in the Tigray region. Elements of forces affiliated with the Tigray People's Liberation Front, TPLF, briefly besieged the office of the interim regional president in Mekelle. Eyewitnesses and local sources reported that approximately 70 soldiers from Army Unit 31 were involved in the operation. The troops blocked access roads and prevented civil servants from entering the compound. While surrounding streets were eventually reopened to traffic, reports state that soldiers remained stationed at the main gate for several hours. They reportedly refused to leave until they were granted a direct meeting with interim president Tadesse Uwera. ሓዲራ ቤት ጽሕፈት ርእሰ ምምሕዳርከ እቶም ንቤት ጽሕፈት ፕሬዚደንት ሒዞም ዝወዓሉ ዕጡቃትን ዝተቆጻጸርዎን ሚድያታትን መሰረት ጌርና ሓበሬታት ሓቲትና ኣለና ርእሰ ከተማ ትግራይ መቐለ ትማሊ ዕጡቃት ምስ ሙሉእ ኣጽዋሮም ኣትዮም ንቤት ጽሕፈት ርእሰ ምምሕዳር ከምኡን ሚድያታት ተቆጻጽሮም ስዒቦም ነበርታ ኣብ ከቢድ ወጥሪ እዮም ውዒሎም ህዝቢ ከተማ መቐለ ነቲ ብዓይኑ ዝረኣዮ ብኑ ምንቅስቃስ ዕጡቃት ተዛሚዶም ለለኸ እንታይ ተፈጢሩ ብዝብል ሻቀሎት ይውዒሎም ሕቶ ማህያን ጥቕምን ብዝብል ግን ድማ ብኣግባቡ ብዝተመርሐን ዝተዋደደን መንገዲ ምዃኑ ዝተገለጸሎም ዕጡቃት ከበድቲ ኣጽዋራቶም ተሸኪሞም ዓሚሮም ንሲቪልያን ስጋኣት ዝኾኑ ኩነታት ኢና ተዓዚብና እቲ ምንቅስቃስ ካብ ተራ ሕቶ ማህያን ጥቕምን ንላዕሊ ምዃኑ ኣብ ናይ ትማሊ ዜናና ብዝርዝር ሽፋን ሂብና ኢና ትግራይ ሆራይዘን ናብ ቤት ጽሕፈት ፕሬዚደንት ከምኡን ቴሌቪዥን ድምፂ ወያነ ዝርከቡ ፍልፍላታም ናብ ቤት ጽሕፈት ፕሬዚደንት
كم نريد زلنا أتي ميديا مزبلت قلنا زلو انتاي زبل مدام نمتاي وسيد زلو زي قد عايزي هو حات بعلو زقبرو زلو ويون زدفو زبل زلو يبقى حفشاقن انتو كنتات تفلا عليه ترقم يزوها بزلو أبزي بوغن بلت قلنا زوها بزلو ترقم اسكن رأي ታደሰ ወረደ የቀጠለ ፖለቲካ በአክሱም ልሂቃንንም የተወሰኑ አካባቢዎችንም ፈልገን የገብረ ዋድም ያለበት እንደ ኮንፈረንስ እንደ ውይይት እናድርግ አይነት ስሜት አላቸው። ሶስቱም ገምግመዋል ህወሓቶች። እርስ በርስ በመንግስት ውስጥ እኮ መንግስት ነው ያለው እና እንታይ ዝስማዕ ዘሎ ነዚ ጉዳይ እዚ ብዙሕ ከሸራሽር ወይም ዝፍትኑ ዘለው ኣብቲ ናይ ኣብ ግዜ ሕዳር ፅዮን ዘጋጠመ ድራማ ወይ እውን ናይ ፖለቲካዊ ቅልስ ኣጋጢሙ ከም ዝነበረ እዮም ዝብሉ ዘለው መጀመርያ ብክልተ መንገዲ ከረየኩም እየ እስከዚያ እሱ ዝብላ ዘሎ ኣብ ብራኸ ሸውን ተዛሪቦምሉ ነይሮም ተታሓሒዛ እታ ናይ ንሳይና ክነልዕል ማለት እቲ ናይ TPLF ጉዳይ ተፍቲ ውሽጢ እኒሄ ፀገም ቀንዲ መንቀሉ ኮይኑ እንዳሃለወ ግን ሽማሽም ምሃብ ኣብ ትግራይ ዝተለመደ እዩ እቲ ዓንቶ ተልዕሎ ዝነበርካ ብብልፅግና ወገን ወይ ከዓ ኣሰላልፋ ብኡ ተሰሊፉ ዘሎ በዚ ዘሎ ሓይሊ ምስ ሻዕብያ ኢኻ ክብል በዚ ዘሎ ሓይሊ ድማ يسلف زي قدس بلصقنا اخا خبل نبور يو ግን ኣብ ትግራይ ውሽጢ ንዝጽገሙ ንዝፈጠሩ ጸገማት ኣብ TPLF ውሽጢ ንዝፈጠሩ ጸገማት ኩላቶም ናይ ደገ ኢድ ኣታውነት እዮም እንዳልካ ውን መልኻኸስ ፍታሕ ከምጽ ይኽእል እዩ ዝብል ሓደ ነገር ኮይኑ ግን ብፍላይ ካብቲ ናይ TPLF ዝንሄ ሕረኽረኻት ሲቶም ላዕለወት ኣመራርሓ ማለት ነታ ስልጣን ንሳስ ወይ ስልጣን ወይ ሞት ኢሎም ክሪ ኢሎም ሒዞሞ ዘለውስ ሻዕብያ ብንየ ወገጽ ኮይኑ ድፊት ስለ ዝገብረሎም እዮም ኢሎም ዘልዕለሎም ምስ ሻዕብያ ድማ ብፍላይ ከኣንየ ምስ ሻዕብያ ተሓባቢሮም ዝሰርሑ ተጋሩን ኩሉ ክልዮም ስለዚኦም ተጋሩ እዚኣቶም ምስቶም ኣመራርሓ ትግራይ ዘሎ ናይ TPLF ምስኣቶም ውን ዘለዎም ርክበት ተሓሒዞም ምስ ካብ ኢትዮጵያ ክመጽእ ዝኽእል ሓደጋ ውን ተሓሒዞም ማለትስ ብትክክል ነቲ ሕብረተሰብ ዝጠቅም ኣካይዳቶ ዝህሉ ትኩናት ውን ከምቲ ዝበልካት ዝመጽእ ዘሎ ሓደጋ ውን ቀኒሱስ መዋጽኦ ክኸውን ዝኽእል ተፈጢሮም ዘሎ ዕድላት ድማ ናብ ረብሓ ቀይርካ ህዝቢ ትግራይ ክተሳግረሉ ትኽእል ዕድል ዝፈጥር እንተ ዝኸውን ጽቡቕ ነይሩ ግን ብውልቀ ጥራሕ ሪኦም እዮም ኣሰላልፎኦም ፍርቆም ሻዕብያ ፍርቆም ምስ ፒፒ ዝስለፉ ዘለዉ ናይ ከብድ ኣጀንዳ ፍርቁ ናይ ስልጣን ኣጀንዳ ዜሮ ግን ናብ ውልቀ ኣጀንዳ ዝተሓሓዘሉ ከይድሎሞ ማለት ኣብ ትግራይ ዘለዉ ፀገማት ኩላቶም ናይ ደገ ኢድ ኣታውነት ናይ መንግስቲ ኢትዮጵያ ከምኡውን ናይ መንግስቲ ኤርትራ ኢድ ኣታውነታት ወይ ከዓ ምስሓሓብ ስለ ዘሎ ጥራሕ ዲና ኢልና ክንከስስ ዝግባአና ብሱሩ ኸናታቶም ኢድ ማለት እቲ ሪቶ ወይ እውን ተሓሳብናቶም ትሕቶናታ ጽቡቕ እዩ ምክንያቱ ትግራዎት ነቲ ዘለዎም ሲቹዌሽን ኮንፍሮንት ክገብርዎ ኣለዎም ክገጥምዎ ክኸእሉ ኣለዎም ምክንያቱ ኤርትራ ኣብቲ ትግራይ ዘሎ ፖለቲካ ዓብ ተፅዕኖ ትገብር ከም ዘላን ፖለቲካ ናይ ትግራይ ትዝውሮ ከም ዘላን እዛ ኤርትራ እኮ ሽግር ረኺባቶም ሰባት ዘርከበ ድዩ ኤርትራ ዝብል ዘርክብ ኣብቲ ኢትዮጵያ ኣምሓራ እንተኾነ ኤርትራ እያ ትገብሮ ዘላ ይብል ዓፋር እንተኾነ ኤርትራ እያ ትገብሮ ዘላ ትግራይ እንተኾነኩም ኣብ እንተኾነ ብዓብዪ ትፀገም ናቱ ወላ እቲ ናይ ቁጠባ ሽግር ናቱ ኤርትራ እያ ትገብሮ ዘላ እዩ ዝብል ኣብ ሱዳን እንተኾነ ኤርትራ እያ ትገብሮ ዘላ በሃል ኣብ ጅቡቲ ከምኡ ይብሉ ኣብ ቀይ ባሕሪ ኤቭሪባዲ ኢዝ ብሌሚንግ ኤርትራ ግን መፍትሒ ኣይኮነኩም እዩ መፍትሒ ማለት ኤርትራ ዶባ ሒዛ ተኣልያትልኩም ኣላ ትፅምዶ ድማ ባይታ ይስራሓሉ ኣሎ ወይ እውን እቲ ጎረባብቲ ዶባት ይዝረብ ኣሎ ኣብ ፖለቲካ ደረጃ ግን ኣብ ውሽጢ ትግራይ ኣትያ መፅያ ፖለቲካ ትዝውር ከም ዘላ ዘረጋግፅ ዝኾነ ይኹን ጭብጢ የለን ዝኾነ ይኹን ዝርአ ነገር የለን ስለዚ ተጋሩ ኣብ ውሽጦም ዘሎ ክርፍስ ኣብ ውሽጦም ዘሎ ፀገም በዓላቶም እዮም ክገጥምዎ ዘሎም ብርግፅ ኣብይ ኣሕመድ እንታይ ዓይነት ተራ ይፃወተሎም ከም ዘሎ ቅድሚ መልሲ ናይቲ ዕዱም ናታ መስማዕና ዝስምዕዎ ህዝቢ ትግራይ መንግስቲ ኢትዮጵያ ህዝቢ ትግራይ ብዲሞግራፊን ብጂኦግራፊን ብስነ ህዝቢ ይኹን ብካርታ ህዝቢ ትግራይ ንምንብርካኽ ዘለዎ ሰይጣናዊ ዕላማ ክሳዕ ሕዚ ኣይለወጥ እዚ ክሕሰ ኣይኽእልን እዚ ክንሕስዮ ኣይንኽእልን መንግስቲ ኢትዮጵያ ኣብ ልዕሊ ህዝቢ ትግራይ ጆኖሳይድ ኣውጁ ዘራያት ዓዲሙ ኣብ ልዕሊ ህዝቢ ትግራይ ዝፈፀሞ ጆኖሳይድ ብመሰረት ስምምዕ ፕሪቶርያ ልዕልነት ሕጊ ክኽበር ተሓታትነት ክረጋገፅ ካሕሳ ክረጋገፅ ዝተወረረ መሬቱ ክምለስ ዝተመዛበለ ዝተሰደተ ህዝቢ ክምለስ ናብ መረበቱ ዝመሳሰሉ ኣብ ስምምዕ ፕሪቶርያ ተቐሚጦም ዘለዉ ጉዳያት ድሕሪ እቲ ስምምዕ ፕሪቶርያ መንግስቲ ኢትዮጵያ ብቁኑዕ መንገዲ ኣብ ስምምዕ ፕሪቶርያ ዝተቐመጡ ነገራት ናብ ምፍፃም ዘይኮነስ ስምምዕ ፕሪቶርያ ብኩናት ዝተጀመረ ትግራይ ናይ ምንብርካኽ መንገዲ بسبب بريطانيا قصلا ليوصل من قصة إثيوبيا تحكي عبديا أمانيلا صفاوز بلا زلو برقص أب آيا زلا
እቲ ምስ ኤርትራ ዘሎ ዘይረአ በዓልካ ብርእስኻ ፈጢርካ ወይ እውን ብድሕሪ መጋረጃ ኣሎ እናበልካ ንጎ ምሸት እንትዛረቦ ዘለካ ገዲፍካ ኣብ ባይታ ኩሉ ሰብ ዝርዮን ኩሉ ሰብ ዝፈልጦን ፀገም እንታይ እዩ ውዕል ፕሪቶሪያ ፈሪምና 3 ዓመት ጌርና ኣለና እንድሕር ትብል ኣለካ ኣብ ውዕል ፕሪቶሪያ እንታይ ኢኻ ተፈራሪምካ ኣብ ውዕል ፕሪቶሪያ ተፈራረምካዮ ንኸይትግበር ከኤርትራ ትዕንቅፆ ነገር እንታይ ኣሎ ድሕሪ ውዕል ፕሪቶሪያ ክትረኽቦ ዝግባእካ ክወሃበካ ዝግብኦ ዘይምውሃቡ ምስ ኤርትራ እንታይ ዘራኽብ ኣለዎ why do we have to put always ንኤርትራ ኣብቲ ቦታታት ናይ ፀገምካ እዚ ስኬፕ ጎት ቴክኒክ ይበሃል እዚ እንታይ መህደሚ ወይ እውን ምክንያት ኮነካ ነቲ ንስኻ ወዲቕካ ወይ ፈሺልካ ዘለካ ክትገብሮ ዘይከኣልካ ወይ እውን ጥጁ ኣጀንዳ ዘለካ ንዕኡ ምንታን ከይክሻሓካ ንኤርትራ በጃ ትገብር ማለት እዩ ዘየለ ነገር ንኤርትራ ናምፃኻ 10 ግዜ ኤርትራ ከም ዝኾይና ኣብዚ ካልእ እውን ኣሎ ሓደ ኣዶነ ንሓቅነቱ ንግዜ ንገድፎ ስምዕዎ ኣብዚ ጊዜያዊ ምምሕዳር ትግራይ ጀነራል ታደሰ ወረደ ልኡኻት ኤርትራ ናብ ትግራይ ከይኣቱ ከም ዝኣገደ ተሰሚዑ ኣሎ ኣብቲ ብሽም ህዝቢ ንህዝቢ ተባሂሉ ብሕወሓት ዝግበር ዘሎ ፅምዶ ዘለዎ መርገፂ ብንጹር ዘይፍለጠ ጀነራል ታደሰ ወረደ ኣብዚ ቅንያት ግን ናብ ትግራይ ከኣቱ ዝተባሃሉ ልኡኻት ኤርትራ ከም ዝኣገዶም ተሰሚዑ ዘሎ ፕሬዚዳንት ጀነራል ታደሰ ወረደ ቶም ብሽም በዓል ሕዳር ጽዮን ናብ ከተማ ኣክሱም ከኣቱ ወጢኖም ዝነበሩ ልዕሊ 200 ምዃኖም ዝተነገረሎም ጳጳሳትን መራሕቲ ሃይማኖትን ኤርትራ ብመኻይን ናብ ትግራይ ያቱ ከም ዝኸልከሎም ዝሕብሩ ፍልፍላት ብሽም ንስኹም ጎረቤት ዓዲኹም ከም ዝበሎምን እንትኾነ ብርክ ዝበለ ህዝቢ ካብ ኤርትራ ናብ ኣክሱም ብእግሩ ከም ዝኣተወን ፍልፍላት ኣመላኺቶም ኣሎም ነስዒቡ ምልከቶም ዘካፍሉ ዘለው ተጋሩ ፕሬዚዳንት ጀነራል ታደሰ ወረደ ነዚ ገዳዚ እንተውዒልዎ ትኽክለኛ ስጉምቲ ዝበሉ ኮይኖም ምክንያቶም እንተቐምጡ ድማ ቀዳማይ ብግልፂ ውዕል ፕሪቶሪያ ፈሪሱ ተባሂሉ ይተኣወጅ እሞ ንሕና ኣካል ኢትዮጵያ ይኮናን ኢልና ድላይና ንገብር እዚ ከይኮነ ጊዜያዊ ምምሕዳር ምስ ፌደራል መንግስት እናሰርሕና ሃሎ ብጎኒ ድማ ዓይኑ ዘፍጠጠ ከምዚኦም ተግባራት ክግበር ኣይኽእልን ካልኣይ ብዛዕባ ፅምዶ እውን ኣብ ላዕሊ ዘለዎ እምበር ነቲ ኣብ ታሕቲ ዘሎ ህዝቢ ንጹር ኣይኮነን እዚ ኣብ ዘይኮነሉ ሰቂልካ ብዓይኒ ዕሙተይ ንሕና ናብ ዝበልናዮ ስቑኢልኩም ዕሰሉ ኣይበሃልን ኢሎም ኣሎም እንድሕሪ እጂ እዚኣ ዘረባ እዚኣ እንታይ እዮም ዝብሉ ዘሎ ኣብ ሕዳር ፅዮን ዝነበረ ንግደት ካብ ኤርትራ ፍሉይ ልኡኽ ክመፅእ ሓሲቡ ከም ዝነበረን ነቲ ልኡኽ ድማ እዚ ታደሰ ወረደ ጠጠው ካብ ዘበሎን ብኡ ዝተላዕለ ፀገም ተፈጢሩ ከም ዘሎ ዝዝረብ ዘረባ ብብዙሕ መንገዲ ብፍላይ ናይ ብልፅግና ምንጭታት ብዙሕ ግዜ ክወፅእ ሰሚዕና ኣለና እንተቲ ኩነታት ንሱ ድያ ንሱን ስለ ዘይፈለጥናዮ እዚ ንትን ክንብል ኣይንኽእል ኢና ብገዳ ሓቂ እቲ ፅምዶ ዝበሃል ዘሎ ናይ ብሓቂ ይሕሚምዎም ከም ዘሎን ኣቆጢዕዎም ከም ዘሎን ኢና ንርኢ ዘለና ውፅኢት ናቱ ድማ እዛ ፅምዶ ንክትፈርስ ትኽእለሉ መንገዲ ኩሉ እየ ዝብለኩም ንክገብሩ ድልውነት ከም ዘለዎም ኢና ንርኢ ዘለና ሓደ ካብኡ ብፍላይ እቶም ምስ ብልፅግና ተሰሊፎም ዘለው ነታ ፅምዶ ንምፍራሳ ቀዳማይ ሚሽን ናቶም ገይሮም እዮም ዝሰርሑ ዘለው እዛ ኩሉ ሰብ ክዶ ዘሎ መስለ ሻብሎም መበይ ነይሮም ተቀደም ከንም እንታይ ሓደ ዘይኮነ ዓቕመን ሃልዮምስ ሓደ ምዃኑ ዘይነገሩና ኣስመራ ፃዕዳን መቐለ ፀላምን ትግራዋይ ረሳሕን ኤርትራዊ ፅሩይን ትግርኛን ትግራይ እናኸፋፈሉ ዝነበሩ ህዝቢ ትግርኛን ትግራይን ኢሎሞ ኣብ ክልተ ከፊሎሞ ማለት እዩ እዚ ዝገብሩ ዝነበሩ ሻዕብያን ወያነን እዮም ካልእ ኣይኮነን ንሕና መን ሓቲቱና በይናይ ዕድልና በይናይ ዓቕምና ክልቲኦም ገሊኦም ኣዲስ ኣበባ ገሊኦም ኣስመራ ኮይኖም ነቲ ህዝቢ እናኸፋፈሉ እናባልዑ ድፋዕ እናሰርሑ እዮም ዘንብርዎ ኣብ ዛላንበሳ ዘሎ ድፋዕ እንተትርእይዎ ኣብ ኣዲስ ኣበባ ዘሎ ኮንዶሚንየም ይኣክል ሰብ ንምቕባር ክንደኡ ዝተንኮሉ ሰብ ንምንባር ክንደኡ ተዝቐንዑ ህዝቢ ትግራይ ኣደዳ ስደት ኣደዳ ዓሳ ኣይኮነን ኣይምዃን ከም ትሪእዎም ዘለኹም ነታ ፅምዶ እዚኣ ዝገበርኩም ጌርኩም ኣፍርስዋ ተባሂሎም ከም ዘሎ በዚኻ ትፈልጥ ፅምዶ ክትፈርስ ኩሉ ዝከኣለኩም ግበሩ ንሳያታ ተልኾናትኩም ተባሂሎም ተነጊርዎም ከም ዘሎ ኢና ንርኢ ዘለና ስለዚ ትሪእዎም ዘለኹም ኩላቶም ቶም ዕድል ዘዝረኽቡ ናብታ ፅምዶ ንዓነ ምፍራሳ ብዙሕ ነገር እዮም ዝኸዱ ዘለው and this is going to be another very important aspect ብዛዕባ እዚኣ ሓንቲ ስታሊን መሊስሎም ነይሩ ብሃገርና ክንውድእ እውን እያ መቐለ ከነበረው ትዴፍ ሰልፍ ወጡ ምናምን የሚለው ተደጋጋሚ ነገር አዲስ ነገር አይተውታል በእርግጠኝነት ነው የምናገረው ይሄ ለፕሮፓጋንዳ ለመነጋገሪያ ሊሆን ይችላል አዲስ አበባ የማይቻለው ነገር ትግራይ ይቻላል ይሄ አንድ ነጥብ ነው ሌላ ግን የትግራይና የኤርትራ እድል አንድ ነው አይተውታል እነሱ ኤርትራ በኩልም አይተውታል በእርግጠኝነት ነው የምናገረው ይሄ ለፕሮፓጋንዳ ለምናምን ሳይሆን አይተውታል የተዳከመ ትግራይ ኤርትራ እንደሚያዳክም የተዳከመ የትግራይ ፖለቲካ ኤርትራ እንደሚበላ ማን የሚባል አዲስ አበባ ማንንም መንግስት ይምጣ አዲስ አበባ ኤርትራን ሄዶ
ያው መብላት መሰልቀጥ የሚችል ፍላጎት እንዳለ ወይም እሱን የሚያልም ፍላጎት እንዳለ አይተውታል። እንታይ ዝብል ዘሎ ስታሊን ብሕፅር ዝበለ ኣብዚ እዋን እዚ ሓደ ነገር ንፁር ኮይኑ ኣሎ እሱ ድማ ዕጫና ኤርትራን ትግራይን ዝተሓሓዝ ምዃኑ ኤርትራውያን ፅቡቅ ገይሩ ተረዲዎም ኣሎ ንሕና እውን ተረዲና ኣሎ ስለዚ ኤርትራውያን ምስ ትግራይ ዝገብርዎ ዝምድና ንፖለቲካ ናቶም ወሳኒ እዩ ምክንያቱ ንትግራይ ዘዳኸመ ሓይሊ ኣብ 4 ኪሎ ኮይኑ ናብ ኤርትራ ክገብሮ ዝኽእል ስጉምቲ ኩሉ ግዜ ንፁር እዩ ናብ ኤርትራ ክገብሮ ዝኽእል ስጉምቲ ድማ መጀመርያ ንትግራይ ኣብ ጎኑ ክገብር ትግራይ ኣብ ጎኑ እንተዘይኮይና ድማ ንትግራይ ኣዳኺሙ ወይ እውን ኣጥፊዩ እዩ ክመፅእ ዝኽእል ዝብል ኣተሓሳስባ ስለ ዝፈልጡ ሳቶም ንሕና እውን ስለንፈልጥ ዕጫና ኤርትራን ትግራይን ዝተተሓሓዘ ክበሃል ከሎ በዚ እዩ ስለዚ እቲ ኣብ ኤርትራ ዘሎ መንግስቲ ይኹን ወይ እውን እቲ ፅምዶ ኣብ ባይታ ይስራሓሉ ከም ዘሎን ኣብ ሚድያን ፕሮፓጋንዳን ጠጠው ኢሉ እዩ ኣብ ባይታ ግን ሰራውር ናቱ ኣፀቢቑ ንውሽጢ እናሰደደ ይኸይድ ከም ዘሎ ነቶም ተዓዘብቲ ናቱ ነጊርዎም ኣሎ እዚ ከዓ ኣገዳሲ መድረክ ኣገዳሲ ሓበሬታ እውን ክንብሎ ንኽእል ኢና ኣብዚያ እውን ንስማዕ ባጌርና ክንውዲ ኢና ون حيلو مسكنانسه تاخجبر كم زلوا استراتيجي حنصيصو بتركل ون زي خيد حيل مسمخانو تلزياو ممحدار ون بسفح نوع دقاصات يرزو الحيل مسمخان تتحايزو مخا في منكس ኢትዮጵያ مس ኤርትራ መንግስቲ ዝጀመሮ ድርድር አሎ መስተባሃለ ጽምዶ ፈሪሳ በቃ መዋሕዝ ኸታይ ትገብሩና እንታይ ከም ትገብራ ክርኢክን ዓይነት ነገር ዝብል ብፍላይ ብብልጽግና ወገን ዝተሰለፉ ሓይለታት ብደንብ ዋዕውዕዎ ዝነበሩ አጀንዳ እዩ ብስሩ TPLF እዚ ብፍላይ ኣብ መንጎ ትግራይን ኤርትራን ዝተጀመረ እቲ ሰላማዊ ተዓንቶ ዝወሰድካዮ ዘልዓልካዮ ሰላማዊ ዝኾነ ፍታሕ ምምጻእ ዝተወሰደ ከም መማረጽ ዝተወሰደ ዓብይ ጉዳይ ኮይኑ እንተገደደ كأوت ناي فيدرال منجس جن عف لعلة تجري وصلوا سخدنا مارس جن بس ناي تأمت قدية حاجة طبعا ود سناي هذه عف مس منجس إثيوبيا هذه تايديو منجستات كم ولكون نها ديفاين تجورا نيرترا منجستسي بعرياتو بدأ ديفاين تجورا لك إيشاسي خد ديفاين تجورا بايز نيتيبيا منجست دما نيتيبيا منجست هم كاس أبيها بدأ ديفاين تجبرنا هذه ናይ ኢትዮጵያ መንግስቲ ዝኾነ ዝጥቀመሉ ሓድሽ ስልት ዘሎ ይመስል ናይ ቀደም ሰዓት ምቅያር ሰፊሕ ወፉ የካይደሎ ኣብ ሓራኽሊ ናይ ፋኖ ምንቅስቃስ ምክንያቱም ናይ ፋኖ ምንቅስቃስ ናይ ኣብይ መንግስቲ ናብ ትግራይ ይኹን ናብ ካሊእ ዝገብሮ ምንቅስቃስ ብዝኾነ كتعنا أفوتر عايز يكون سخان النجار كجورو لسخل عدلهم في الطريق اللي تجمعت يكون كأول ما أو زخلت سلستعمت دما كينات نيتهم كينات بحر ثيات ونس لزرعنا معلوتي كازي بموجاس هذي أما ناب تجري ونك تكوس ناب يترا ونك تكوس ناب ونك تكوس نافون ونك تكوس سلذي كلهم تيجي تكوس لهم أكلات بتمسح لساعات تكتيكال حبيرهم تطوكون خمس قولوا يفلتي سلذي بمسرته ناب إيرترا حيزو وزخدنا يمدردار جزعو زي أخوان زخدي محرات جورو من قصاص كان نسكاب هو محرا يكون بسرو تقرأ يكون إذا تاونتي نايجو زوبا زي تي بوغنم زب زرب كوينو بزو احنا قرندي تزرب زلو دحان حجي ابزي بحثر زبالنا بكالارستي لنكني ازارا بارس كوينو زلو خنسجر ناستات 18 ዓመታት ኣብ ወተሃደራዊ ቤት ማእሰርቲ ማይስርዋ ኣሲርዎም ዝጸንሑ 13 ሰባት ከም ዝፈትሐ መቕረብ እሱራት ንቢቢሲ ይሕብሩ እዞም ነጋዶ ኣባላት ፖሊስ ሞያውያን ዝርከብዎም እሱራት ብ4 ተሓሳስ ናብ ስድራ ቤቶም ተጸምቢሮም እዞም እሱራት ንጉዳይ ክልተ ነጋዶ ስዒቡ ኣብ ልዕሊ ሓላፊ ውሽጣዊ ጸጥታ ኤርትራ ብርጋዴር ጀነራል ስምዖን ገብረ ድንግል ፈተነ ቅትለት ድሕሪ ምፍጻሙ ካብ ጥቅምቲ 2007 ነትሒዞም ኣብ ቤት ማእሰርቲ ዝጸንሑ ምዃኖም ሓደ ስሙ ክትቀስ ዘይደለየ ንሓያል ዓመታት ኣብ ማይስርዋ ተኣሲሩ ዝነበረ ይዛረብ ምስቲ ጉዳይ ብዝተሓዝ ልዕሊ 30 ሰባት ዝግመቱ ተኣሲሮም ምንባሮም ከም ሃለቃ በርሀ በዓል ዓዲ ያዕቆብ ድሓር ዝዓረፈ ዝኣመሰሉ በብዋኑ ክፍትሑ ከለው 20 ሰባት ግን ክሳብ ሕዚ ኣብ ትሕቲ ቀይዲ ከም ዝጸንሑ ወሲኹ ይገልጽ
ኦሎምፒያው ተቀዳዳማይ ብሽክለታ ዝነበረ ተጋዳላይ ዘርአ ጋብር ገብረ ህይወት ፍሉጣት ነጋዶ ተስፋ ዓለም መንግስት አብን በኹረ መብራሃቱን ከምውን ክልተ ኣሕዋት ኢንጂነር ዳዊት ሃብተ ማርያምን ጂኦሜትራ ማቴዎስ ሃብተ ማርያምን ይርከብዎም ብተወሳኺ 6 ኣባላት ፖሊስ ኦርኬስትራ ሓላፊ ምክልኻል ገበን ዝነበረ ኮሎኔል ጎይቶኦም ገብረ ስላሰ ወዲ በኺት ሓላፊ ፋይናንስን ምምሕዳርን ዝነበረ ኮሎኔል ሰለሙን ብርሃነ ሓላፊ ምክትታል ሰርቬላንስ ዝነበረ ሜጀር ፍረዝጊ ሃብተዝጊ ሓላፊ ምክትታል ዕፀ ፋርስን ተመሳሰልቲ ጉዳያትን ዝነበረ ካፒቴን ተኪየ ገብረ ህይወት ላዕለዎት መርመርቲ ሌተናል ኮሎኔል ኢሳያስ ዮሴፍን ሜጀር ተስፋ ልደት እያሱን እዮም ብዘይካዚኦም ኣባል ውሽጣዊ ፀጥታ ዝነበረ ሜጀር ጎይቶኦም ኣርኣያ ወዲ ቢኒ ካብቶም ወፂኦም ዘለዉ ምዃኑ እቲ ዝተረኸበ ሓበሬታ የመልክት ኮሎኔል ጎይቶኦም ኣብ 2011 ምስ ዝወፁ 5 ሰባት ተለቒቑ እኳ እንተነበረ ድሕሪ ልዕሊ 3 ዓመት እጂ ከም ንሪኦ ዘለና እቲ ሓበሬታ ዋላ እኳ ቢቢሲ ዝወፀ ሓበሬታ እንተኾነ እዚ ሓደ ግዜ ብዛዕባ ኤርትራ ክኸውን ከሎ ንሳቶም እውን ዝእመኑ ይኮኑ ግን ሞራል ኦፍ ደ ስቶሪ ንዓይ ኣገዳስነት ዘለዎ ኤርትራ ሱራታ ክትፈቶ ጀሚራ ኣላ ዋላ እውን ኣብ ገበን ዝገበሩ ብሃገራዊ ደረጃ እውን ዝሕተቱ ሰባት ክትፈትሕ ጀሚራ ኣላ እዚ ዜና እዚ ንመን መርድእ ኮይኑዎ ኣሎ ኣይነው ኣብ ኤርትራ ፅቡቅ ነገር ክብገስ ከሎ መርድእ ዝኾኖም ጎረቤት ሰብ ዘለውና ስለ ዝፈልጥ ያነ ረይዎ ኢሚድየትሊ ታክገብሩ ጀሚሮም ኣለው ኤርትራ እሱራት ትፈትሕ ዘላ ናብ ሰላም ወይ ናብ ለውጢ ክትከይድ ስለ ዘለየዲ ወይስ ካልእ ኩናት ይሕሰብ ስለ ዘሎ ዝብል ኣጀንዳ ሒዞም ዳብልፅግና ብጉዳይ ናይ ኤርትራ ካይተዛረበ ብጉዳይ ናይ ኢትዮጵያ ዝዛረበ ኤርትራውያን ካይብሉ ኣብ መዓልቲ ክንደይ ኣርቲክል ብዛዕባ ኤርትራ እናፀሓፉ ብዛዕባ ኤርትራ ንመንግስቲ ኤርትራ መዓልታዊ ክዝልፉ እዮም ዝውዕሉ ዘለው ሕጂ ድማ ኤርትራ እሱራት ክትፈትሕ ጀሚራ ንዝብል ከም ሓውሲ ስምባደ ፈጢሩሎም ኣሎ ቢካዝ ኤርትራ ኢስ ቼንጂንግ ኤርትራ ምስ ናይ ዩኤን ልኡኻት ኮይና ብኤርትራ ናይ ሂውማን ራይትስ መፅናዕትታትን ኣካይዳን እውን ሰሚናር ጌራን ወይ ኮንፈረንስ ጌራ ከም ዝነበረትን ከመይ ጌርካ ነቲ ናይ ሂውማን ራይትስ ዘሎ ፀገም ትቕይሮ እውን ኣብ ትሰርሓሉ ዘላ ንዓታቶም ደሰንብድ ነገር ኢና ንርኢ ዘለና ፅቡቅ ከምዚ ጌርካ ኢኻ ተሰንብዶም ስለዚ ከም ትርእይዎ ዘለኹም ናይ ኤርትራ ዝግበር ዘሎ ናበይ ገፁ ክኸይድ ይኽእል ዝብል ፍርህ ፈጢሩሎም ከም ዘሎ ኢና ንርኢ ዘለና ኢምፓክት ኦፍ ኢትዮጵያስ ትራንስፎርሜሽን Ethiopia's political opening, discussion, reform, leadership, blah, blah, shows alternative are possible. Eji, ab Ethiopia lowt kham zerle yam zarabu zerlo. Buzahat kalot kiblu khalogn Abiy Ahmed. Bijeka Abiy Ahmed abiltsigna mataka atawuni yalla entum kalot kulum shimaw mukhanom bar Abiy Ahmed zidale yoz gabralla hagar kam zallan ሓደ ዶክተር መልኪሳ ዝበሃል ኣብ ዝሓተተሉ ድማ ድሕረይ ኻዳ እዚ ሃገር እታክት ገብራይ ኻኢሎም ዝሓተትዎ ድሕረይ ብልፅግና ዝበሃል የለን ኦሮሞ ዝበሃል የለን ኢትዮጵያ እውን ክትህሉ ዲ ኣይትህሉን ነፍሱ ዝኻለ ሕቶ ይናበለ ስታሊን ሓዳሽ ኣብ ገለ ክዛረብ ሰሚዐ ኣለኹ ምሱ እቲ ዶክተር መልኪሳ ወዲ ኦሮሞ ዝኾነ ምስ ኣብ ዝሰርሕ ዝነበረ ዝነገሮ እዩ ስለዚ ኤርትራ ለውጢ ክትገብር ተጀሚራ ንዓታቶም ፀገም ከም ዝኾነ ምግንዛብ የድሊ ኤርትራ ትገብሮ ዘላ ፅቡቅ ድማ ፅቡቅ ስለ ዝኾነ ብፅቡቅ ነገር ንርዮ ኤርትራ ተፈታሐላ ንብላልና አቢ ከንታይ ይገብራሉ Former State Minister Taye Dindia to 7 years. Defense says trial proceeded without key witnesses. Prime Minister Abiy Ahmed, Mayor Adanesh. ከም ትሪእዎ ዘለኹም ኣብዘን ሕደት መዓልትታት ወፂኡ ዘሎ ሓበሬታ ድማ ነዚ ናይ ቀደም ኣማኻርን ብፃይን አብይ ኣሕመድ ዝነበረ ታየ ደንደኣ ን7 ዓመት ንክእሰር ቤት ፍርዲ ናይ ኢትዮጵያ ወሲኑሉ እዮም ዝብሉ ዘለው እቲ ኣብ ልዕሊኡ ተፈጢሩ ዘሎ ክሲ ድማ ጀዋር ከም ዝፀሓፈ እንድሕር ኮይኑ ብረት ተረኺቡ ብምባል ነታ ብረት ድማ እቲ መንግስቲ ነብሱ ንክከላኸል ዝሃቦ ምዃኑን ተገምጢሉ መፅኡ ድማ ብረት ተረኺቡ ብምባል ከምኡ ድማ ተቐንዲ ሓጢኣት ናቱ ንኣቢ ስለ ዘጋልዕን ጉድ ናቱ ኣብ ባዕሉ ዝነገሮ ነገራት ስለ ዘጋለፀን ኣብ ልዕሊ ትግራይ ዝሓስቦ ዝነበረን ኣብ ልዕሊ ኣምሓራ ዝሓስቦን ስለ ዘውፅአ ናቱ ነዚ ሓቂ ተዛሪቡ ኢልካ ክትኣስሮ ስለ ዘይትኽእል እዩ ዝበሃል ዘሎ ብሓፈሻ አብይ ኣሕመድ ሃይ ፕሮፋይል ዝኾነ ሰብ እስር ቤት ክእቱ ከም ዝኻለን እሱ ድማ ነፍሱ ዝኻለ ፀገም ፈጢሩሉ ከም ዘሎ ኢና ንርኢ ዘለና ስለዚ ኤርትራ ፈቲሓ ኢሎም ብዛዕባ ክዛረቡ ከለዉ ኣቢ ድማ ቀፃሊ ይኣስር ኣሎ መሰል ናይ ዜጋታት ይክሕድ ኣሎ ብድሮናት ሰብ ይቀትል ኣሎ ካብ ኩናት ክዕርፍ ኣይከኣልን ዝብል ሪፖርት እዩ 10 ግዜ ብዛዕባ ይወፅእ ዘሎ ስለዚ እዚ እውን ነፍሱ ዝኻለ ኮንትራዲክሽን እዩ ንሳቶም ናባና ከፀግዕዎ ዝደልዩ ኣብ ዓዶም ጥራይ እናኾነ ይኸይድ ኣሎ ሓንቲ ዓባይ ዜና ዘላ ድማ ከርየኩም What does it take to transform a country? Not just fix a few problems, but change millions of lives. For Eritrea, this isn't fiction. The African Development Bank is investing $120 million to do just that. But can money alone spark real change? Eritrea is often defined by its past.
conflict, isolation, hardship. Eritrea's future is invested. لنكني حنتي أقداسيت ريبورت وتيانيرا أنا قدمي لرياض بزحت كالوتري يوم مخونيوم بنك لمعات أفريكان ديفلوبمنت بانك مالتيو مس بريزنت سياس تراقيبو بتمرحناتهم قدم نرجع حدش كيرو مالوجن بزعبة إيرترا تبوغ زخون اللي هيزو 5 خدن إيرترا حجزوا 5 دليون جليس نيرو مبارا بتناتهم ناي كانتري استراتيجي بيبر ابز بلت عيفهم مزلو إيرترا 110 كباب 110 مليون حجز كجبروا لا مخانهم ذكر كوينو إذا ما أمن تايزة كوري كونت حجز أب infrastructure نتي تغرتنا إيرترا محياش economic opportunities كتبع عدلات نزيجاتنا مفتار كمون resilience with an indicative financing package of okay ስለዚህ كلتي كجبروا ويمسير تراق سرعوا حسيبهم زلوا infrastructure تتغرتين دحريلنا نابنت تاي مالتيو التبلان كاب 25 كساب 27 زخيت كوينو اب تتغرتي اب ساعات زخا ناي سولار كمون ديزل هايبريد بروجكتس انتسني كركبت مالتيو زي ስለዚህ اب تسنين كركبتن اب دقه محاره غيرو مزلو اب قربا غزي فيديو مسيلكم نيرب بتعمي زمست درجه اب تعمي صبغ زخونه ግን اب قربا ናብ تكبار ናብ ስራሕ كاتو زخل مخانو ዝنገር ኮይኑ እጂ ድማ اب تسنين كركبتن كلته ازينا قدس كركبت ናይ ሕርሻ ፕሮጀክት ኾን كلته سنين ድማ مدراو ወደብዩ ወደብ ያ ተሰነይ ምስ ሱዳን ተዛዕበየ ንግዲ ክንገብር ተኾይና እንኳን ምስ ኢትዮጵያውን ተሰነይ ኣዝዩ ኣገዳሲ ቦታ ስለ ዝኾነ ጽቡቕ ፀዓት ምህላው ንኹሉ ደረጃ ከምኡውን ናይ ሕርሻ መሶብ ስለ ዝኾነ ተሰነይ ኣገዳሲ እዩ እዚ ኣብኡ ጽቡቕ ፀዓት ክህልወና ብሃገር ደረጃ ክትሓስብ ከለኻ ኣዝዩ ኣገዳሲ እዩ ከምኡ ድማ water and sanitation ኣብ ማይን ፅሬትን እውን ንፅህና ናይ ማይ ከዓ ዘተኮረ ማለት እዩ ኢኮኖሚክ ዳይቨርሲፊኬሽን ካልእ ቁጠባዊ مكيارات أبي إيرترا هنجبر support for agriculture نابنت نتحرشها زجبر زلو ناب agro industry نمقيارو and mining to create jobs and increase foreign exchange لذي إيرترا ناوت أشر فقط رغبة لتغل كم ربما قطبا أكسف حلول نايسرح بدلات فترة لزغل نتحرشها ناب agro industry بمغيار نتي عندنا دما modernize بمقبر سرحنا عدلاتن ناوت أشر في نخط ركب بفلاي عب عندنا ልዑል ሓገዝ መድልያን ነይሩ ኤርትራ ምክንያቱ ብዙሕ ፀጋታት ዘለዋ ንደረጃ ህዝብናታ ድማ ኣብዚ ሕጂ ዘላቶ ቀልጢፍ ለውጢ ከምፃላ ዝኽእል ነቲ ማዕድናት ናታ ተጠቂማ ነቲ ገንዘብ ካብኡ ትረኽቦ ኣብ ትሕቲ ቅርፂ ኣብ ቴክኖሎጂ ኣብ ካሊእ ኢንቨስቲ ተገይራ እቲ ካልእ ድማ ክርክብ ይኽእል ማለት እዩ ከምኡ ድማ ኢንስቲቱሽናል ካፓሲቲ ከምኡ ድማ ትካላዊ ኣፀራርሓ ትካላት ንምህናፅ building strong governance fiscal systems and capacity to attract investment ስለዚ ኤርትራ ዘለዋ ነገራት ንምሕያሽ ከምኡውን regional integration supporting Eritrea's participation in regional trading example እዚ ናይ ኣፍሪካ ከምኡ ድማ ኣብ financial integrity ኤርትራ ምስ ካልኦት ንምሕጋዛ ዝገብር እውን ምትእስሳራ እውን ክሕግዙ ምዃኖም እዮም ዝነግሩ ዘለዉ እዚ ኩሉ ንሪኦ ዘለና እቲ ባንክ ልምዓት ኣፍሪካ ብዙሕ ተመክሮ ዘለዎ ስለ ዝኾነ ምስ ኤርትራ ብቐረባ ንኤርትራ ኣብቲ ትኸዶ ዘላ መንገዲ ክሕግዛ ይኽእል እዩ ስለዚ ምሕደራ ናይ ትካላት ንምዕባይ ከምኡ ድማ ባጀት ናይቲ መንግስቲ ብቁርጡ ንክኸውን ወይ ቴክኖሎጂካዊ ድጋፍ ንክረክብ ከምኡ ድማ ዓቕሚ ናይ ሰባት ምህናፅ ንምንታይ ኢንቨስትመንት ከተምፅእ ተኮይንካ ወይ ኢንቨስትመንት ክስሕብ ትሕሪ ኮይንካ ንዑ ክገብሩ ዝኽእሉ ብቁዓት ሰባት ብቁዕ ሲስተምስ ከተደላድል ክትክእል ኣለካ ካብኡ ቀፂሉ ድማ ስፔሲፊክ ፕሮጀክትስ ኤንድ ኢኒሽቲቭስ ቀንዲ ኣነ ንዓይ ደስ ዝበለትኒ እታ ቁጥሪ 2 ዘለያ ፋይናንሻል ኢንተግሪቲ እዚ ከዓ ማልቲናሽናል ፕሮጀክት ቱ ኮምባት ማኒ ላውንደሪንግ ኣነስ ነቲ ሳልሰይቲ ክብል ፕራይቬት ሴክተር ክሕግዞም ከም ዝኽእል ንመንግስቲ ኤርትራ ተቐዳመይቲ ንሶም ክሕግዝዋ ዝኽእሉ እዚ ናይ ኤነርጂ እንድዩ እሱ ድማ እንታይ ብላ ኣሎ ፎቶቮልታይክ እዚ ናይ ሶላር ማለት እዩ ናይ ፀዓት ሓይሊ ተሰነይን ከርከበትን ክገብርዎ ዝኽእሉ ክገልፅ ከሎ ከምኡ ድማ እቲ ፕራይቬት ሴክተር ንዑ ንምዕባይ attracting private sector operators and developing digital infrastructure እዚኣ እታ ቀንዲ ንኤርትራ ሓገዝ ከድልያ ዝኽእል ወይ እውን ኤርትራ ኣብ ዝለዓለ ደረጃ ክወስድዋ ንክትከይድ ክሕግዝዋ ዝኽእሉ ስለዚ ነቲ ፕራይቬት ሴክተር ንክዓቢ ዘድሊ ምትዕርራያት ከምኡ ድማ ዲጂታላዊ ትሕተ ቅርፂ ከምኡ እውን ነቲ ናይ ቴክኖሎጂ ካምፓኒታት ክመፅእ ዝኽእል ወይ ቴክ ፈርምስ ንክትሃንፅ ዲጂታላዊ ሴትኣፕ ኣብኡ ዓብ ሓገዝ ክገብሩ ይኽእሉ ስለዚ ኤርትራ I know 120 ሚሊዮን ንሃገር ዝቕይር ገንዘብ ኣይኮነን ግን it is something already ስለዚ እዚኣ ካብ ባንክ ልምዓት ኣፍሪካ ዝወፀት እያ I hope ኣብ ኤርትራ መፅኡ ከሎ ዝክርዎ ኢኹም ሕጂ ብካልእ ተተኪሎ ተስፋ ንገብር ገለ ለውጢ ኣብ ኤርትራ ከምፅእ ኤርትራ ድማ ኣብቲ ዘላቶ መድረኽ ኩሉ ዓይነት ዝሕግዛ ከም ፅቡቅ ኢና ንሪዮ
እናበልና ናይ ሎሚ አርሲ ኣብዝኩም ወደ ክንፍትንና ላይክ ግበሩ ሼር ግበሩ ሪቶምን ሓሳብኩም ግረፉ እናበልና ግዜ ክንገትፈኩም ኤርትራ ሃገር ሃገር